ሰላም ቤተሰብ እንኳን ዩቲዩብ ቻናሌ ብድሓን መጻኹም ክልፈቱ ሓድሽ ኮንኩም ላይክ እና ሰብስክራይብ ኮሜንት ሼር ምግባር ኣይትርስዑ ናይ ዓንቲ ሲኤስኤስ ፓጂኔሽን ፔጅ ማለት እዩ ሲኤስኤስ ፓጂኔሽን ንርኢ ማለት እዩ ዶት ኤችቲኤምኤል ኢንተር ኢለ shift quotation mark ኢንተር እሺ እዚ ኮንተንት ነው ማለት እዩ ኮንተንት h2 ኦኬ active and hoverable active and hoverable pagination እሺ ፓራግራፍ ነው move the mouse over the element ወይ ደግሞ number እሺ ኦኬ አጽነስኪ ሊስግባው ኤሌመንት div class attribute ተጣይ ማለት class name pagination ኦኬ bracket close ምስኮ እሺ አውዚ a href ሃሽታግ ደግሞ እሺ አውዚ ማዓጥ ማለት እሺ ዋን ኩለሽ ዋን ያ ፔስት ኮፒ ደግሞ ኢንተር ኢለ ፔስት እሺ ሽድሽተ ጊዜ ፔስት ከራ ሰለስተ ኢንተር አርባዕተ ኢንተር ፔስት እሺ ክልተ ኢንተር ሰለስተ ኢንተር አርባዕተ እሺ ኢንተር ሓሙሽተ ኢንተር ሽድሽተ እሺ ሴቭ እስከዚ ኦፕን ዊዝ ላይቭ ሰርቨር ደግሞ ኦፕን ዊዝ ላይቭ ሰርቨር ኦኬ ስለዚህ እሺ ጎን ለጎን ከፍተሞ እሺ ሲኤስኤስ እና ኦኬ አምነተው ስፔስ እዚ ማቲ ኢንተር ኢለ ስፔስ ከራ ፔስት እሺ እዚ እስኪ ኢንት ለማቲ ያው አትመጽ ኢንተር እዚ አረዚ አንት ማለት ደብል አንግል ብራኬት ማለት ተናይ ሞዳታ ካ ከዚህ ነው እዚህ ንምክታል ዛክሊ እንደዚህ ምንም ከማ ኢንት ራቆ ከዚህ ስታይቀጣ ኢንተርኔት ሲኤስኤስ ተጣና ኣብ ሄዲንግ ሴክሽን ውሽጥ ማለት እዩ ስታይል ክትቀሙ ስታይል ተጣውና እሺ ኢንተር ኢለ ማለት ክላስ ሆነ ዶት እንጥቀሙ ክላስ ኔም እና ፓጂኔሽን ካርሊ ብሬስ ከፈቶ ዲስፕሌይ ማለት ነው ዲስፕሌይ ላይን ብሎክ shift ኦኬ አጽለ ፓጂኔሽን ኤ ኤሌመንት ማለት ስታይል ገበር ዶት ፓጂኔሽን ኢንተር ኢለ ኤ ካርሊ ብሬስ ከፈቶ ኦኬ ከለር ብላክ
ፍሎት ሌፍት ፓዲንግ 8 ፒክስኤል ስፔስ 16 ፒክስኤል ስፔሱ ማለት እዩ። እዚታይ ቦቶምና ቶፕ ማለት እዩ። እዚ ከዓ ሌፍት 16 ፒክስኤል ማለት እዩ። ቴክስት ዲኮሬሽን ማለት እዞም አንደርላይን ናፍትን ቆፃሊ ሕድሕድ አንደርላይን እዮም ምጥፋእ ማለት እዩ። ቴክስት ዲኮሬሽን ነን ስቴፕ ቀፂሉ ከዓ ፓጂኔሽን አክቲቭ ክኮነለይ ማለት እዩ። ፓጂኔሽን አክቲቭ ክኮነለይ ዶት ፓጂኔሽን ኢለ ዶት አክቲቭ ስታይል ይገባ ማለት እዩ። እንተ አክቲቭ ምክንያቱ ብዙሓት ዌብ ፔጃት ስለለዉ ከዛምቱ እዚ ናብ 6 ዝኣክል ዌብ ፔጃት ኣለውና ግን አክቲቭ ዝኾነ ፔጅ ኢና ንምርኣይ ንጥቀመሉ ማለት እዩ። አክቲቭ ባክግራውንድ ከለር ሃሽታግ ፎር ለምሳሌ ሲኤኤፍ 50 ኣብዚ ሃሽታግ ተጠቂምና ሃሽታግ እዚ ከስታይት ፔጅ ናታ ድላይ ፔጅ ማለት እዩ። አክቲቭ ፓጂኔሽን ማለት እዩ። ባክግራውንድ ከለራ ንጠይኹ ከለር ከዓ ከለሩ ለኣብነት ኢትዮ እሺ ሴቭ ኮሎ ምን ለውጥ መፀይ ኦኬ ምክንያቱ እዩ ኣብዚ እንትን ይሃዎ አክቲቭ ክትኮን ማለት እዩ። ኣብነት ፔጅ 2 አክቲቭ ክትኮን እንድሕር ማለት እዩ። አትሪቢዩት ክላስ አትሪቢዩት ይጥቀሙ ክላስ አትሪቢዩት ተጠቂሙ ማለት እዩ። አክቲቭ ኢላ አክቲቭ ሴም ስገባ ኢኹም አክቲቭ ኮይና ማለት እዩ። ኣብ ፔጅ 3 ክትኮን እንድሕር ደሊና ከዓ እዚኣ መጥፍያ ነገር የብላ ማለት እዩ። እዚኣ ተጥፋ እሞ እዚኣ ክላስ ተጠቂምካ ማለት እዩ። አክቲቭ ማለት አክቲቭ ትብል ከዓ ፔጅ 3 አክቲቭ ትኾንላ ማለት እዩ። ስለዚ ኢንተር ኢለ እዚ ክላስ አትሪቢዩት ተጠቂመ አክቲቭ ምክንያቱ ፔጅ 2 አክቲቭ ክትኮነለይ ደልየ ማለት እዩ። ፔጅ 2 አክቲቭ ኮይናትለይ ኣላ ማለት እዩ። ኦኬ ቀፂልና አክቲቭ ገርና ኢና ከዚ ሆቨር እሺ እዚ ከዓ ዶት ፓጂኔሽን ኢለ ሻዕ ሆቨር ክንጥቀም ከለና ኮሎን ንጥቀም ማለት እዩ። ሆቨር ሆቨር እንትትጠቅሙ ሆቨር ግን ተትኾና ኖት ብራኬት ተጠቂሙ ማለት እዩ። ዶት አክቲቭ ካርሊ ብሬስ ከፍት ሞ ባክግራውንድ ከለር ማውስ ከዚ ባክግራውንድ ከለር የብሉይ እሺ ባክግራውንድ ከለረይ ለምሳሌ ሃሽታግ ዲዲ ሴቭ ኮሎሙ ሴቭ ሕዚ ባክግራውንድ ድብዝዝ ዝበለ ግሬይ ዓይነት ከለር ኣለዎ ማለት እዩ። ባክግራውንድ ከለር ማለት እዩ። ኣብዚ ግን ኣብዛ ኤሌመንት አክቲቭ ፔጅ ገርና ግን ኣብታ ገርና ማለት እዩ ዶት አክቲቭ
ኣክቲቭ ምክንያቱነት ተጠቅመኛ ነው ፓጂኔሽን ሆቨርነት ማለት ኣክቲቭ ከይትኾን ማለት እዩ ስለዚ ሲኤስኤስ ፓጂኔሽን ከምዚ ይመስል ላይክ እና ሰብስክራይብ ምግባር ኣይትረስዑ ሕቶ ተለይኩም ኣብ ኮሜንት ሴክሽን ምቕማጥ ይከኣል እዩ ናይ ሎማዓንቲ ቲዩተርና ኣብዚኣ ያክል ኣጻሊ ብኻሊእ ቲዩተር እስካብ ንራኸብ እስካብ ሽዑ ድሓን ፅንሑ